ህዝቢ ኤርትራ ብስኒቱን ዘለዎ ሓድሕድ ምክባርን ዝልለ ህዝቢ እዩ ዘስተማቕሮ ዘሎ ሰላም ርግኣትን ድማ ፍረ ናይዚ ማሕበራዊ ክብርታት እዩ ሰሙናዊ ሓተታ ኣብዚ ኣተኪሩሎ ሙሉእ ትሕዝትኡ ብመልክዕ ጸብጻብ ክቐርብ እዩ ኣርሴማ ኣስመሮም ኤርትራ ኣርኣያ ሃገራዊ ሓድነትን ውህደትን ህዝባ ድማ ኣብ ትሕቲ ማሕበራዊ ስኒት ዝፈጥሮ ርግኣት ጣዕሚ ሓድሕድ ምክብባር ዘስተማቐር ብሓደ ህርመትን ቅኒትን ተስፉ መጻኢ ንምፍጣር ዝጽዕር ጥሙርን ሕቡንን ህዝቢ ምዃኑ ሰሙናዊ ሓተታ ገሊጾም እቲ ኤርትራ ኣርኣያ ስኒትን ሓድነትን ብዝብል ኣርእስቲ ዝተዳለወ ሓተታ ህዝቢ ኤርትራ ሳላቲ ኣብ ሃገራዊ ቃልስን ናጽነት ብመስዋዕቲ ዝነደቆ ተሪር ሃገራዊ ሓድነትን ስልጡን ፖለቲካዊ ባህልን ልዑል ማሕበራዊ ስኒት ክጎናጸፍ ከም ዝበቕዐ እዚ ክብሪ እዚ ድማ ካብ ስርዓተ ኣልቦነት ናዕብን ሕንፍሽፍሽን ነጻ ዝኾነት ብርግኣትን ማሕበራዊ ስኒትን እትጥቀስን ብውሕስነት እትነብረላን ሃገር ከም ዝሃነጸ ሓቢሮም እቲ ሰሙናዊ ሓተታ መወዳእታ ዘለና ክቡር ጸጋ ማሕበራዊ ስኒት ውህደትን ሓድነትን ብኽብሪ ክንጥምቶን ዝያዳ ከነሰስኖን ከም ዝግባአና ብምዝኽኻር ገዲምን ሓድሽን ወለዶ ኣብ ሓደ ቅርዓት ብምርኻብ ታሪኽን ክብርታትን ዘሰጋግሩን ማሕበራዊ ስኒትናን ሓድነትናን ከነሕይል ድርኺት ዝገብሩን ብስሩዕ ዝካየዱ መድረኻት ሃገራዊ ምትእኻባትና ከዓ ነዚ ማሕበራዊ ስኒት እዚ ዝሕላገቱ ኣነባብራና ስሙር ጻዕርናን ተስፉ መጻኢናን ኣብ ምጉላሕ ልዑል ግደ ስለ ዝጻወቱ بكل مدى زيادة معبلون نكخدو ناي نفس وكف زيغا هاجراو حلفنت مخانو أنتصيرون ناي عصر توكل كفلي تمرتهم نخوصلو عامي ورحي حملة نسوا زوردو مبل عسران شو عتن زوري هاجراوي أقلقلوت أب هاجراوي ملك قيفتنا دحر مستفهم بعصر توشمون تحملة كم تمرقو زذكريو كم أصلتنا يزدما تمهارو عصر تحدى كفلي عبيت تمرتي زوا ماكل لومي عسران حموشان حملة نبتا مدينة من السياس زغنت سوا وريدوم وكلت إيرينا زوا ماكل ناتاني عبيون يوحنس مبراتون نزدالو وتصبصب برهان عند مسكال كغربايو لعلي حموشت شحن حموشت ميتن تمهارو عصر تحدى خفل زوا ماكل عبيت مرت وارساي كالو ناي عصر تخلطا خفلي تمرتهم نمقصالن اما بل عسران شمونتون زوريا هاجراو قبوم نمفصامن لومي عسران حموشتن حمله نابساوا وريدوم توم تمهارو كاب ابيات تمرتهم ابستبقسلو نيرينا بزحبو حبريتا كم قدامو تحوتومن احاتومن بكل مداي بقعات نخخونو دلوات مهلاو مارغاغيصوم أبيت مرت وارساي كالو ساوان صنحلو ناي تمرتن سلطانان غيزي مولو اكلاون سنا امراون مدلوات غيروم مهلاوم زغلصو تمهارو ابراهام مدحاني ليلى نور حسنن فردوس تيدروسن ببقعتومن منفعتومن بابنت كتقسو مئنتي بلعل منفس قربات كم زلو غليصوم ابزي ناتي زوريا مبل 28 هاغراو اغلغلوت كلتا علاماتات علني سدما حدا هاغراو غبين مفصام كالاي دما مبل 12 درجات تمرتي ابسا زازيم كان مفصامي أبزي زلني عمامات دما بعد ما عدنت كفتمو بفورن بسنيتن مسكالو تحواتي كوين كفتمو حدر سماتاتي كخبر دما قال عبتو مالت ترجمو عابيو بمجمرة ماتريك يركا نت ممصا فرص امخانه كندمت عامتات زسرح كاليو كالاي نغير كا هاغراو غبو كان فصا مالت حدر سواتنا مخبار مالت سلا زخونه بتاع ما قداسي سوا مهار كلهم منسيات 11 زودو سوا خرلوم يمكر مالتي ندرب علامة يبقصو خمزلو أصبيقهم كم زغنزبو استقصو تمهارو صالح إدريسين صغريدا برهن دما بفقرن حادنتن نخلطي علاماتات بعد معنتنا مفصام أبرتيهم كم تصعرو حبيروم هاغراو غباي كفصم ناي 12 كفل تمرتك ودي ليد خيدلو بمنصر دما نصبق نصبح زحمله تسفا قبل ابزني حدا عمت تمرت زلو غزي بزلنا عمت صيره بالاستماعات كاين هوت زمنه دقوم فلطتن مويان عاتيوم امونات ورست حدر سماعتات نخونو كدالوهم مصنحهم زحبرو ولدي بوغنوم بكل مدايم عوتات كوينوم كم زملسو كم زيطراطورو ارغاغيصوم زياده ابت تمرتي صنيعهم صيرومن نهاغروم كونو زياده وصيت هيزون كمصو تصبيت ناي ماتي تصبيت ناي ولدي اذا زياده حبون مورال نايتهم دقنا يدل ماتي أب هاجرنا كابزر كبا تكنيكاون مياون تمرتي زقسما عبيت تمرتي حانتي أبزوب عن سبا نوزوب حجاز التركب بيت تمرتي حرشان تكنيكن حجازيام إذا بيت تمرتي زيان معرتي مياوي تمرتي ناي مقسام عمام إتوتاون حرشا كب مبال طلبات تسبيع من ملاون شغلتها مفتارون لعلا بركتو تقبر كمزلا يقلت عليهم وكيل إيرينا سمر إيوب زدالو تبتب فروين فتصم كتقربيان
ቤት ትምህርቲ ሕርሻን ቴክኒክን ሓጋዝ ውሽጣዊ ዓቕምታታ ብምሕያልን ምዕቡላት ኣሰራርሓ ብምትእታውን ብተፍርዮ ሕርሻዊ ምህርቲ ዕዳጋታት ከባቢ ኣብ ምርግጋእ ብዝለዓለ ትነጥፍ ከም ዘላ ሓላፍታ ቤት ትምህርቲ ሓው ገብረ የሱስ ሃብቲ ሓቢሮም ምስ ኤሪና ብዝገበርዎ ቃለ ምሕትት ሓው ገብረ የሱስ ዕላማ ናይታ ቤት ትምህርቲ ካብ መላእ ሃገር ንዝመፁ ተምሃሮ ሞያን ፍልጠትን መቕሳም ከምኡውን ምርምራትን መጽናዕታትን ብምክያድ ዓይነታዊ ምህርቲ ሕርሻ ምቕራብ ምዃኑ ብምጥቃስ ምውዳድ ዘመናዊ መሳርሕን ምዕባል ዓቕሚ ሰብን ኣብ ዝመዳይ ዝወሳነ ስለዝኾነ ልዕላ ድህቦት ዋሂቡ ይስራሐሉ ከም ዘሎ ረድዮም እታ ቤት ትምህርቲ ጥሪት ብምርባሕን ጸባን ውጽኢቱን እትምስርሕ ፋብሪካ ብምትካልን ፍርያታ ብርትዓ ዋጋ ንህዝቢ ተቕርብ ምህላዋ ብምጥቃስ ንዘፍርየቶ ወይኒ እትምስርሕ ፋብሪካ እውን ከም ዘላ ፍረታትን ኣሕምልትን እውን ንዕዳጋ ከም እትቕርብን ኣብሪሆም ብቑዕን ጽፉፍን ዝኾነ ፍርያት ሕርሻ ንህዝቢ ንኸቕርብ እቲ ሓደ ዕላማ ካልእ ዘመናዊ መሳርሒ ኣብ ፍርያት ሕርሻን ትምህርትን ምትእትታው እዩ ብውሽጣዊ ዓቕሚ ነቲ ፍርያት ሕርሻ ብደገን ዝመጽእ ክተጉድል ምኽኣል እዩ ወይ ድማ ክትክእ ምኽኣል ማለት እዩ ዳርጋ ትቐንዲ ዕላማ ከም ሕመረት ናይቲ ኩሉ ነካይደኻ ቤት ትምህርቲ ብቁጠባ ርእሱ ከም ዝኽእል ንምግባር ፍርያት ኣብ ዕዳጋ ብምጡን ዋጋ ንህዝቢ ምቕራብ እዚ ማለት ከዓ ምርባሕ እንስሳ ጸባን ውፅኢት ጸባን ሕርሻዊ ኣትክልቲ ፍሬታት ኣሕምልትን መልመላታን ወዘተ ምግባር እዩ ናብ ከባቢ ዝርከቡ ሓረስቶት ሞራላውን ወታውን ሓገዝ ብምግባር ከዓ ምትብባዕ ከምኡን ፍርያት ብቐረባ ዝሸጠሉ ባይታ ምፍጣር ከዓ እዚ ካብቲ ዕላማታት ኢልና ንዛረበሉ ማለት እዩ እቲ ቀንዲ ከም ቤት ትምህርቲ መጠን ከዓ እዚ ኮምፕሌክስ እዚ ሓይሊ ሰብ ምስልጣን እዩ ስለዚ ካብ ዝተፈላለዩ ብሄራት ካብ ዝተፈላለዩ ዞባታት ዳርጋ ካብ ኩለን ዞባታት ዝመፁ ተምሃሮ እዮም ኣብዚ ሰልጢኖም ምስቲ ክለሳ ሓሳብን ግብራውነትን ተማሂሮም ናብቲ ዝተፈላለዩ ሚኒስትሪታት ተላኢኾም የገልግሉ ማለት እዩ ኣካይድ ስራሕ ናይታ ጸባን ውጽኢቱን እትምስርሕ ፋብሪካ መንእሰይ ዓወት ንጉስ ኣብ ዝሃቦ መብሪ ጠለባት ናይቲ ከባቢ ንምምላእ ብዝበለጠ ትሰርሕ ከም ዘላ ብምሕባር ርግኦ ሪኮታ ጠስምን ፋርማጆን ብምምስራሕ ብርትዓ ዋጋ ናብ ዕዳጋታት ከም እተቕርብን ንዜጋታት ናይ ስራሕ ዕድላት ፈጢራ ምህላዋን ገሊፆም ኣካይድ ፋብሪካ ነቢት መምህር ዳንኤል ዕቁባ ሚካኤል ብወገኑ እታ ትካል ጻዕዳን ቀይሕን ነቢት ከም እተፍሪ 75 ሚእታዊት ካብ ትምህርቲ ድማ ናብ ዕዳጋ ኣስመራ ከም ዝለኣኽን ንዝያዳ ምዕባለ ኣበርቲዖም ከዓዩ ምዃኖም እናረጋጊፆም ጥዕና ጥሪትን ጸባን ንምሓዝ ቀጻሊ ምክትታል ከም ዝካየድ ዝሓበረት ሓኪም እንስሳ ወይዘሮ ሃኑስ ኸሰተ ካብተን ዘለዋ ልዕሊ 50 ናይ ጸባ ከብቲ መዓልታዊ 180 ሊትሮ ጸባ ከም ዝሕለብ ካብዚ ተሓደሲሶ ብሕሳብ 20 ናቕፋ ንሊትሮ ናብ ዕዳጋ ከም ዝቐርብ እቲ ዝተረፈ ድማ ፋብሪካ ጸባን ውጽኢቱን ከም እትጥቀመሉ ሓቢራ ቤት ትምህርቲ ሕርሻን ቴክኒክን ሓጋዝ ን126 ዜጋታት ናይ ስራሕ ዕድል ፈጢራ ምህላዋ ዝረኸብናይ ሓበሬታ ይነጥር 126 ሰራሕተኛታት ኣለዉ ከምኡ 247 ኣብዚ ግዜ እዚ ግን ክሳብ 300 ዝኾኑ ተምሃሮ እዩ ዝሕዝ ስለዚ ዳርጋ ሓደ 400 ዝኾኑ ህዝቢ ኣብዚ ይነብር ኣብዚ መሃር ኣብዚ ዝሰርሕ ማለት እዩ ስለዚ ነቲ ኮሚኒቲ ብዙሕ ሓገዛት የበርክት እዩ ህዝቢ 21 ምምሕዳራት ከባቢ ንዞባ ዓድኻላ ልዕሊ 2000 ጽምዲ ኣብዑር ብምውፋር ናይ ልዕሊ 1000 ስድራ ስዋኣትን ጽጉማትን ኣስታት 900 ሄክታር ግርሁ ከም ዝሓረሰ ካብቲ ቦታ ዝበጽሐና ሓበሬታ ኣመልኪቶም ሓላፊ ህግደፍ ኣብ ንዞባ ዓድኻላ ኣቶ ዳንኤል ደስታ ኣብ ዝሃቡ ሓበሬታ ህዝቢ እቲ ንዞባ ካብ 1996 ጀሚሩ ዓመት መጽእ ብወፈራ ግራውት ስድራ ስዋኣትን ጽጉማትን ከም ዝሓርስ ተቒሶም እቲ ሓገዝ ኣብ ማሕረስ ጥራይ ከይተሓጽረ ክሳብ ምእካብ እቶት ከም ዝቕጽል ኣረዲዮም حجز تجبرلهم سدرا بيتات أبزها بوريتو حزب المنجستن بقتصالن زجبرلهم حجز بمسكان إذا حجي تغير لهم زلوا ناي محرس دقف مقتصلتنا نايتي قديمو كجبر تصنحم خانو أبريهم أبتي وفراس تساتفوا بوغنم محب حبن محجازن سدرا سواد
ሓላፍነት መላ ሕብረተሰብ ከም ዝኾነ ብምጥቃስ ኣብ ከባቢኦም ንዝርከቡ ስድራ ስዋት ዝገብርዎ ሓገዛት መንፈሳዊ ዕግበት ከም ዝፈጥረሎም ገሊፆም ኤርትራውያን ነበርቲ ሪፐብሊክ ደቡብ ሱዳንን ሪያድ ስዑር ዓረብን ንመሰሳኒ ማዕከን ሕድሪ ሰማዕታት $5,000 20,000 ናቕፋን ከም ዘወፈዩ ሚኒስትሪ ዕዮን ሰብኣዊ ድሕነትን ገሊፆም መሰረቲ ናብ ኤሪና ዝተላከ ሓበሬታ ነበርቲ ሪፐብሊክ ደቡብ ሱዳን ብምኽንያት 20 ሰነ መዓልቲ ሰማዕታት ዝተኣከበ $5,000 ከበርክቱን ከለው ነባርነቶም ሪያድ ስዑድ ዓረብ ዝኾነ ኣቶ ፍጹም ተወልደ መድህን ምስ በዓልቲ ቤቱ ወይዘሮ ጸጋ ተኽለኣብ ብስም ጓሎም ዊንታ ፍጹም 20,000 ናቕፋን ተመሳሳሊ ዕላማ ሊኢኾም እቶም ዜጋታት ስድራ ቤት ስዋዓት ምሕጋዝ ሓላፍነት ነፍሲ ወከፍ ኤርትራዊ ምዃኑ ብምጥቃስ ዜጋታት በብዓቕሞም ኣበርክቶኦም ከሕይሉ ተላብዮም